ሰናይ ገይሩለይ ንዓይ ሰናይ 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 ገይሩለይ ንዓይ ሰናይ ገይሩለይ ንዓይ መድኃኒየይ ሰናይ ገይሩ
ብርሃነ ዳይሞ ሰማይተ ይኩን በእንተ ብርሃን ወብርሃነ ጽድቅ እሰ ያበርህ ለኩሉ ሰብ ዘመጻ ውስተ ዓለም ወውስተ ዓለም አሎ ዓለምኒ ወቱ ኮነ ወለዓለም እሰ ኢየአምን ውስተ ዚአሁ መጻ ወልድያ ውስተ ይተወክፍዎ ወእለሰ ተወክፍዎ ወሀቦሙ ስልጣነ ውሉደ እግዚአብሔር ይኩኑ ለእለ አምኑ በስሙ እለ ይኮነ እምነ ሥጋ ወደም ወኢ እምሥራተ ብእሲ ያምን በወልድ በሕይወት ለዓለም
Gracias.
ፍስሐ ኮይኑልና አብ ቤተ ክርስቲያን